ሰላም ክቡራት ተዓዘብቲ ናይዛ ቻነል ንሎሚ ምሳ ስልጣን ለቨርኩሰን ቻባ አሎንሶ ኣብ ለቨርኩሰን ዝገበሮ ብሉፅ ስራሕን ናይ መጀመርታ ዋንጫ ቡንደስሊጋን ኣብ ታሪክ ለቨርኩሰን ዘፀሓፎ ክብሪ ሒዘልኩም መፅእ ኣለኹ። ላይክ ብምግባር ቪድዮ ንጀምር። ኣብ ትሕቲ ከም በዓል ካርሎ አንቸሎቲ፣ ራፋኤል ቤኒቴዝ፣ ጆዜ ሞሪኖን ፔፕ ጋርዲዮላን ዝኣምሰሉ ኣሰልጠንቲ ዝተፃወተ ክሳብ ሕጂ ካብ 5 ሊጋት ኤውሮጳ ስዕረት ዝበሃል ካየመዝገበ ዝቕፅል ዘሎ ፍሉይ ኣሰልጣኒ እዚ ግዜ ዛቢ ኣሎንሶ ኣብ ሂወቱ ካብ ዝዓበዩ ታክቲሻናት ኩዕሶ እግሪ ክመሃር እኹል ዕድል ዝረኸበ ስልሳዊ ዓወታት ንክጎናፀፍ ተዓዋቲ ቡንደስሊጋ ጀርመን ኮይኑን ኣብ ፍርቂ ፍጻመ ኤውሮፕያን ሊግ ኣንጻር ሮማን ኣብ ፍጻመ ዲኤፍቢ ፖካል ኣንጻር ካይዘርስላውተርን ሪጋ ሒዙ ይርከብ። ዘይትስቢታዊን ፍሉይን ኣሰልጣኒ ቻቢ ኣሎንሶ ዝሓዘ ነዚ ዘይድገም ዝመስል ክብረ ወሰናት ዝጭብጠሉ ዘሎ ዓመተ ስፖርት ዝምልከት ዛዕባ ሒዘልኩም መፅእ ኣለኹ። ምክትታልኩም ኣይፈልየና ክቡራት ተዓዘብትና። ዓመተ ስፖርት 2022-2023 ካብ ምውራድ ዞባ ናብ ተሳታፊት ኤውሮፕያን ሊግ ብ5 ጥቅምቲ 2022 ኣሎንሶ ክሳብ ሰነ 2024 ሓድሽ ኣሰልጣኒ ባየር ለቨርኩሰን ኮይኑ ተመዚዙ። ንጀራርዶ ሴዋን ተኪኡ ድሕሪ 8 ፀወታታት ቡንደስሊጋ ለቨርኩሰን ኣብ መበል 17 ደረጃ ኣብ ናይ ሬሌጌሽን ዞባ ፀኒሓቶ ድሕሪ 1979 ዝኸፍአ ጅማሮ ናይ ሓደ ዓመተ ስፖርት ኮይኑ ተቐቢልዎ። ድሕሪ 3 መዓልቲ ኣብ ሜዱ ንሻልከ 0-4 ብምዕዋት ንፈለማ ግዚኡ ከም ኣሰልጣኒ ፀወቱ ኣካይዱ። ድሕሪ 21 ዓመታት ንፈለማ እዋን ኣብ ፍርቂ ፍጻመ ኤውሮፕያን ሊግ ለቨርኩሰን ኣብ ዘካየዶ ፀወታ ኣሰልጣኒኡ ሪያል ማድሪድ ነበር ጆዜ ሞሪኖ ብሮማ ብሓንቲ ሸቶ ቀዳማይ እግሪ ካብ ምሕላፍ ንፍጻመ ተዓልዩ። ኣብ መወዳእታ ናይዚ ዓመተ ስፖርት ባየር ለቨርኩሰን ኣብ 6 ደረጃ ብምሓዝ ዝመፅእ ዓመተ ስፖርት ኤውሮፕያን ሊግ ከም ተሳተፈ ኣረጋጊፃ። ኣብ ግንቦት 2023 ኣሎንሶ ንኻልኣይ ዓመተ ስፖርት ክጸንሕ ምዃኑ ኣረጋጊጹ። ዓመተ ስፖርት 2023-2024 ፈላሚት ቻምፒዮን ቡንደስሊጋ ኣብ ታሪኻ ዛቢ ኣሎንሶ ዝመርሓ ባየር ለቨርኩሰን ንተኸታታሊ ዘይተሰዓረ ፀወታታት ብምምዝጋብ ክብረ ወሰን ኤውሮጳ ኣስፊሓ። ባየር ለቨርኩሰን ኣብ 2023-2024 ኣብ ኩሉ ውድድራት ዘይተሰዓረት ኮይና ትቕፅል ኣላ። ቻምፒዮን ቡንደስሊጋ ሕጂ ክብረ ወሰን ኤውሮጳ ብምንዋሕ 46 ፀወታታት ብዘይ ስዕረት ትቕፅል ኣላ። ለቨርኩሰን ኣብ መበል 23 መዓልቲ ፀወታ ቡንደስሊጋ ንሜንዝ 2-1 ብምስዓር ን33 ፀወታታት ከይተሰዓረት ክትቅፅል ከላ ክብረ ወሰን ዝነበረ ቻምፒዮን ቡንደስሊጋ ኣብ ትሕቲ ሃንስ ፍሊክ ዝመርሓ ጋንታ ባየር ሙኒክ ኣብ 2020-2021 በሊፃቶ። ብድምር ብጀርመናዊት ጋንታ ከይተሰዓረት ዝነውሕ ግዜ ኣብ መዝገብ ክብረ ወሰን ኣመዝጊባ ውድድራታ ትቕፅል ኣላ። ኣሎንሶ ዝመርሓ ጋንታ ኣብ ፍርቂ ፍጻመ ዋንጫ ዲኤፍቢ ፖካል ኣንጻር ዱሰልዶርፍ ብምዕዋት ኣብ 4 ፀወታታት ክትበፅሕ ድሕሪ ምጽናሕ ኣብ መበል 28 ፀወታ ካብ ሜዳ ወፃኢ ምስ ዩኒየን በርሊን ዓወት ብምዝጋብ ነቲ ዝነውሐ ግዜ ዘይተሰዓረ ናይ ሊግ ምጅማር ክብረ ወሰን ቡንደስሊጋ ማዕረ ገይራቶ። ብድሕሪኡ ኣብ መበል 29 ፀወታ ኣብ ላዕለዋይ ደረጃ ጀርመን ሓድሽ ዝበለፀ ነጥቢ ብምምዝጋብ ንቨርደር ብረመን 5-0 ብምስዓር እታ ክለብ ኣብ ታሪኻ ንፈለማ እዋን ቻምፒዮን ቡንደስሊጋ ጀርመን ብምዃን 5 ፀወታታት ተሪፍዎ ከሎ ተዓዋቲት ኮይና። እዚ ውፅኢት እዚ እውን ንለቨርኩሰን ንጁቬንቱስ ኣመዓራሪዋ። ኣብ ሓንቲ ካብተን ብሉፃት 5 ሊጋት ኤውሮጳ ኣብ 43 ፀወታታት ኣብ መላእ 2011-2012 ዝነውሕ ግዜ ዘይተሰዓረት ጋንታ እያ ነይራ። ለቨርኩሰን ከዓ ተመዓራርያቶ። ብድሕሪኡ ለቨርኩሰን ካብ ሜዳ ወፃኢ ምስ ዌስትሃም ዩናይትድ 1-1 ተፈላለያ ኣብ ፍርቂ ፍጻመ ኤውሮፕያን ሊግ ተራእዩ ዘይፈልጥ መበል 44 ፀወታ ከይተሰዓረት ብምምዝጋብ ክብረ ወሰን ዳግማይ ፅሒፋ። ተኸታታሊ ፀወታ ለቨርኩሰን ኣብ መበል 30 መዓልቲ ፀወታ ኣብ ዶርትሞንድ ክዛዘም ካሊእታት ተሪፍዎ ድሕሪ ምጽናሕ ስታኒሲች ኣብ 70 ደቂቕ ተወሳኺ ግዜ ብዘቑፀራ ማዕረ ብምግባር 45 ተወዳዳሪ ፀወታታት ብዘይ ስዕረት ኣመዝጊባ። ንምእማኑ ዘጸግም ለቨርኩሰን ኣብ ዝቕፅል ሰሙን እውን ነቲ ዘይተሰዓረ ክብረ ወሰን ንምድሓን ክሳብ ናይ መወዳእታ ደቂቕ ቃለሳት ዝነበረቱ ብፊስ ካብ ኢድ ምንፀወታ መጻኡ ሮበርት ኣንድሪች ኣብ መበል 97 ደቂቕ ኣንጻር ስቱትጋርት 2-2 ማዕረ ውፅኢት ብምምዝጋብ ንቻምፒዮን 3 ፀወታ ጥራይ ተሪፍዋ ሙሉእ ዓመተ ስፖርት ቡንደስሊጋ ከይተሰዓረት ዛዘመት ፋልሜቲ ጋንታ ንምዃን ካብ ስዕረት ኣድሒንዋ። ለቨርኩሰን ኣብ መላእ ኤውሮጳ ኣብ ብሉፃት 5 ሊጋት ብመሰረት ዩኤፋ ኮኤፊሽንት ክሳብ ሕጂ ኣብ 2023-2024 ስዕረት ዘይጠዓመት እንኮ ጋንታ ምዃና ዘገርም ኣይኮነን። ኣብ ቡንደስሊጋ ዘመዝገበቶ 81 ነጥብን 77 ሸቶታት ኣብዚ መድረክ ክብረ ወሰን ክለባት እዩ። ለቨርኩሰን ካብተን 46 ፀወታታት 38 ዘደንቕ ዓወት ኣመዝጊባ ን8 ኣጋጣሚታት ጥራይ ማዕረ ተፈላለያ። ሓንሳብ ጥራይ ሸቶ ከተመዝገባ ኣይከኣለትን። ብዘይካተ ኣብ ቡንደስሊጋ ዘይተሰዓረትሉ ፀወታታት ንዋንጫ ክህልዋ እዩ። ኣብ ፍርቂ ፍጻመ ኤውሮፕያን ሊግ ብክልተ እግሪ ኣንጻር ሮማ ከምኡውን ኣብ ፍጻመ ዋንጫ ዲኤፍቢ ፖካል 25 ግንቦት ኣንጻር ካይዘርስላውተርን ክካየድ እዩ። 22 ግንቦት ኣብ ዳብሊን ኣንጻር ማርሴይ ወይ ኣትላንታ ናይ መወዳእታ ፀወታ ኤውሮፕያን ሊግ ከተካይድ ዝለዓለ ግምት ተዋሂቡ ኣሎ።
ኣብ 2023-2024 53 ተወዳደርቲ ፀወታታት ከይተሰዓረት ንኽትውድእ ዛባ ኣሎንሶ ኣብ ጥቅምቲ 2022 ስልጣን ካብ ዝሕዝ ንድሓር ኣብ ባየር ለቨርኩሰን ዘገርም ለውጢ ኣምፅኡ። ብዝርዝር ናብ ስታቲስቲክስ ከብለኩም። ቁፅሪ 1 ንለቨርኩሰን ኣብ ታሪክ እታ ክለብ ንፈለማ እዋን ዋንጫ ቡንደስሊጋ ክትዓትራ ክኢልዋ። ቁፅሪ 2 ክሳብ ሕጂ ኣብ 2023-2024 ካብ ዝተዛዘሙ 31 ፀወታታት ቡንደስሊጋ ኣብ መወዳእታ 25 መዓልቲ ክብረ ወሰን ክለብ እዩ። ቁፅሪ 3 ኣሎንሶ ድሕሪ ፔፕ ጋርዲዮላ ኣብ ባየር ሙኒክ ንሓንቲ ክለብ ቡንደስሊጋ ከም ዋና ኣሰልጣኒ ክመርሕ ዝኻኣለ ካልኣይ እስጳኛዊ ጥራይ እዩ። ቁፅሪ 4 ኣሎንሶ ኣብ ሓደ ፀወታ ዘመዝገቦ 2.2 ሾቶታት ኣብ ታሪክ ለቨርኩሰን ካብ ዝኾነ ኣሰልጣኒ ዝበለፀ እዩ። ቁፅሪ 5 ኣሎንሶ ኣብ ሓደ ፀወታ ዝረኸቦ ማእከላይ ነጥቢ 2.3 እውን ኣብ ታሪክ ለቨርኩሰን ካብ ዝኾነ ኣሰልጣኒ ዝበለፀ እዩ። ቁፅሪ 6 ለቨርኩሰን ኣብ ዝሓለፈ 6 ካብ ሜዳ ወፃኢ ኣብ ቡንደስሊጋ ኣብ ነፍሲ ወከፍ ፀወታታት ዓዊታ ሓድሽ ክብረ ወሰን ክለብ ድማ እዩ። ቁፅሪ 7 ኣሎንሶ ድሕሪ ሃንስ ፍሊክ፣ ኒኮ ኮቫች፣ ቶማስ ሻፍ፣ ማቲያስ ሳመር፣ ፍራንስ ቤካንፓወር፣ ፌሊክስ ማጋት፣ ጁፕ ሄንከስን ሄልመት ቤንታውሰንን ከም ተፃዋታይን ኣሰልጣንን ቡንደስሊጋ ዝዓተረ ታሻዓይ ውልቀ ሰብ ኮይኑ። ቁፅሪ 8 ለቨርኩሰን ኣብ መንጎ መዓልታት ፀወታ ካብ 20 ክሳብ 29 10 ተኸታታሊ ዓወታት ብምምዝጋብ ክብረ ወሰን ክለብ ኣመዝጊባ። ቁፅሪ 9 ኣሎንሶ ኣብ ጥቅምቲ 2022 ኣብ ለቨርኩሰን ከም ኣሰልጣኒ ክምዘዝ ከሎ ኣብ ሰሌዳ መበል 17 ደረጃ ሒዛ ነይራ። ንወፍሪ 2022-2023 ኣብ 6 ደረጃ ዛዚማቶ። ቁፅሪ 10 ለቨርኩሰን ኣብዚ ዓመት ክሳብ ሕጂ ኣብ 31 ፀወታታት ቡንደስሊጋ 22 ሾቶታት ጥራይ ተመዝጊብዋ ሓድሽ ክብረ ወሰን ክለብ እዩ። ቁፅሪ 11 ለቨርኩሰን ኣብ ታሪክ ቡንደስሊጋ ኣብ ቀዳሞት 31 ፀወታታት ናይ ሓደ ዓመተ ስፖርት ከይተሰዓረት ዝኸደት ፋርመይቲ ጋንታ እያ። 25 ዓወት 6 ማዕረ። ቁፅሪ 12 ኣብ 2023-2024 ካብ ዘካየደቶ ቀዳሞት 12 ፀወታታት ቡንደስሊጋ 11 ዓወት 1 ማዕረ 34 ነጥቢ ብምርካብ ለቨርኩሰን ነቲ ዝበለፀ ጅማሮ ኣብ ጀርመን ኣብ 2015-2016 ብባየር ሙኒክ ተታሒዙ ዝነበረ ላዕለዋይ ደረጃ ውድድር ማዕረ ገይራቶ። ቁፅሪ 13 ለቨርኩሰን ካብ ሜዳ ወፃኢ ብዘመዝገበቶ ዓወት 12 ከምኡውን ካብ ሜዳ ወፃኢ ብዘመዝገበቶ ነጥቢ 38 ኣብ ሓደ ዓመተ ስፖርት ሓድሽ ክብረ ወሰን ክለባት ኣመዝጊባ ኣላ። ቁፅሪ 14 ለቨርኩሰን 46 ፀወታታት ብዘይ ስዕረት 38 ዓወት 8 ማዕረ ብምኽያድ ዝነውሕ ግዜ ዘይተሰዓረት መስርዕ ብምዝጋብ ሓድሽ ክብረ ወሰን ኤሮጳ ኣመዝጊባ። ቁፅሪ 15 ኣሎንሶ ሕጂ 69 ሚኢታዊት ናይ ዓወት ኣመዝጊቡ። ኣብ ታሪክ ቡንደስሊጋ ዝሓሸ ቁፅሪ ኣመዝጊቦም ዝፈልጡ 3 ቀወምቲ ኣሰልጠንቲ ጥራይ እዮም። ኩሎም ድማ ኣብ ባየር ሙኒክ ዝነበሩ። ጋርዲዮላ 80 ሚኢታዊት፣ ፍሊክ 78 ሚኢታዊት፣ ካርሎ አንቸሎቲ 73 ሚኢታዊት። ቁፅሪ 16 ተፃወትቲ ኣሎንሶ ድሕሪ 31 ዙርያ ፀወታታት 77 ግዜ ሾቶታት ኣመዝጊቦም። ኣብዚ መድረክ ናይ ሓደ ዓመተ ስፖርት ሓድሽ ክብረ ወሰን ክለባት እዩ። ነቲ ኣብ 2021-2022 ዝተመዝገበ 80 ሾቶታት እታ ክለብ ንምስዓር ተወሳኺ 3 ጥራይ የድልይዎ። ቁፅሪ 17 ለቨርኩሰን ኣብ ትሕቲ ኣሎንሶ ኣብ ዘካየደቶ 57 ፀወታታት 126 ነጥቢ ክትዕወት ክኢላ። ኣብ ተመሳሳሊ እዋን ካብ ዝኾነት ጋንታ ቡንደስሊጋ ዝበዝሐ ነጥቢ ማሌቱ እዩ። ዛባ ኣሎንሶ እንታይ ዓይነት ኣቃውማ ይመርፅ ንትብል ሕቶ ኣብ ዓመተ ስፖርት 2023-2024 3-4-2-1 ዛባ ኣሎንሶ ዝመርፃ ኣቃውማ እያ። 3 ማእኸል ተኸላኸልቲ፣ 2 ክንፊ ተኸላኸልቲ ፉልባክስ፣ ኣብ ማእኸል ሜዳ ድርብ ፒቮት 3 ኣጥቃዕትን ሒዙ ይቐርብ። ዳይረክተር ስፖርት ባየር ለቨርኩሰን ነበር ራይነር ካልሙዲን ሓደ እዋን ኣብቲ ጨካን ይቕረ ዘይበሃሎ ዓለም ኩዕሶ እግሪ ብዘይ ዋንጫ ዋጋ የብልካን ኢሉ ነይሩ። ለቨርኩሰን ካብ ዋንጫ ምውሳድ ምስ ረሓቐት ነቨርኩሰን ብዝብል ሰጓ ትፍለጥ ነይራ። ካብ ሕጂ ንኔው ግን ሽማ ናብ ንቡር መሊሳ ለቨርኩሰን ተባሂላ ክትፅዋዕ ብብሉፅ ቅዲ ፀወታን ምልዓል ዋንጫ ቡንደስሊጋን እታ ዝበለፀት ብዘይ ተሳዕርነት ትቕፅል ዘላ ካብ ኩላ 5 ሊጋት ኤውሮጳ ኮይና ትቕፅል ኣላ። ንፀገማት ምፅዋር ቦኒፌስ ኣብ ዝሓለፈ ዓመት ኣብ ቤልጅየም 9 ግዜ ጥራይ ሾቶታት ኣመዝጊቡ እኳ እንተነበረ እዚ ናይጀርያዊ ግን ኣብ 24 ሾቶታት ዝተሳተፈ 3-4-2-1 ኣቃውማ ኣሎንሶ ክመርሕ ፍጹም ኣጥቃዒ ምዃኑ ኣመስኪሩ። ካብዚአን እተን 16 ሾቶታት በዓሉ ኣመዝጊቡ ኣብ ወርሒ ታሕሳስ ብመስመር ተዓመቱ ኢሉ ብምቁራፁ ከምዚ ዓይነት ኣጥቃዒ ምኽሳር ንመብዛሕትአን ጋንታታት መሃሰየን። ባየር ሙኒክ ብዘይ ሃሪኬን ክሳብ ክንደይ ዝኸፍአ ምኾነት እሞ ንሕሰቦ ለቨርኩሰን ግን ዓወት ክትቅፅለሉ እትኽእል መንገዲ ረኺባ። ናይ ክንፊ ተፃዋታይ ኣሚን ዓድሊ ኣብ ቅድሚ ብሉፅ ኣማራፂ ኮይኑ ተቐልቂሉ
ኣሎንሶ ኣብ ኤውሮፓ ሊግ ሙሉእ ቻነል ተፃወቱ ብብሉፅ ኣገባብ ተጠቂሙ። ቼክ ሪፐብሊካዊ ኣጥቃዒ ፓትሪክ ሺክ ድሕሪ መስበርቲ ዝበለፀ ቅዲ ፀወቱ ቀስ ኢሉ ዳግማይ ክረክብ ክኢሉ። ተኸላኻላይ ጆሴፍ ስታኒችን ክንፊ ተፃዋታይ ናታን ቴራን እውን ኣብ ኮንቲነንታል ውድድራት ኣብ ፀወታ ግዜ ተጠቀምቲ ኮይኖም፣ በዚ ድማ ኣብ ቡንደስሊጋ ሓያላት መበገሲ ኣማራፂታት ኮይኖም ተቐልቂሎም። እቶም ዝዓበዩ ከዋክብቲ እውን ብቕዓቶም ኣመስኪሮም። ሌቨርኩሰን ኣብ 3 ዋንጫታት ምቅላስ ቀፂላ። ዋንጫ ቡንደስሊጋ ኣብ ሕቑፋ የእትያታ ኣብ ፍርቂ ፍጻመ ፀወታታት ዩሮፕያን ሊግን ፍጻመ ዲኤፍቢ ፖካልን ክትበፅሕ ከዓ ክኢላ። ከምቲ ግራኒት ቻካ ኣገዳሲ ኣባል ጋንታ ኣሎንሶ ሌቨርኩሰን ዝበሎ ኣሰልጣኒ ኩዕሶ ክልሕሉ ይደልዩ። ኩዕሶ መሓዝ ግን ካብ የማን ናብ ፀጋም ክትከየድ ኣለካ ማለት ኣይኮነን። ኣጥቃዕትና ክንደላ ኣለና ንፈልጦም ኢና እውን ማዕረኽ እንደይውዳእት ምዃኖም። ቻካ ኣብ ጎኒ ተፃዋታይ ኣርጀንቲናዊ ፓላሲዮስ ኣብ ሂወቱ ዝበለፀ ኩዕሶ ይፃወት ከም ዘሎ ዘካትዕ ኣይኮነን። ግሪማልዶ ብወገኑ ኣብዚ ዓመተ ስፖርት ካብ ዝኾነ ተፃዋታይ ሌቨርኩሰን ላዕሊ ኣብ ዝበዝሐ ፀወታታት ዝተሳተፈ ኮይኑ ምስ ፍሪምፖንግ ብምትሕብባር ኣብ ኩዕሶ እግሪ ዓለም ዝያዳ ኣፍራዪ ጽምዲ ክንፊ ተኸላኸልቲ ፈጢሮም ኣብ መንጎኦም ኣብ 48 ሸውተታት ተሳቲፎም። ድሕሪ ዘደንቕ ጅማሮ ሆፍማን ኣብ ዝሓለፈ ኣዋርሒ ቅዲ ፀወታ ቁሩብ ድሕሪ ምውራዱ ትማሊ ሐሙስ ኣብ ልዕሊ ዌስትሃም ኣብ ዘካየደቶ ዓወት ኤውሮፕያን ሊግ ግን ኣብ ዝበለፀ ደረጃ ተመሊሱ። ሕጂ 8 ሸውተታት ክንድኡ ዝኣክል ኣሲስት ኣበርኪቱ ኣሎ። ግሪማልዶን ፍሎሪያንት ዊርትዝን ንሌቨርኩሰን ዝያዳ ዕድላት ፈጢሮምሉ ኣለዉ። ዊርትዝ ፍሉይ ተውህቦ ዘለዎ ዝበለፀ ዓመቱ ኣብ ምሕላፍ ኣብ ዝርከብ እዋን እዚ ወዲ 20 ዓመት ተፃዋታይ ኣብዚ ሕጂ እዋን ኣብ ኤውሮጳ ዝበለፀ ቁፅሪ 10 ምዃኑ ብዘየማጥን መንገዲ ይግለጽ። 17 ሸውተታት ካብ ምምዝጋብ ሓሊፉ 18 ሸውተታት እውን ፈጢሩ ኣሎ። ኣብ መላእ ዓበይቲ 5 ሊጋት ካብ ዝኾነ ተፃዋታይ ብ4 ዝበዝሕ። እዚ እውን ንብሉፅ መጥቃዕቲ ፀወታ ሌቨርኩሰን ንምግላፅ እውን ይሕግዝ። ኣብዚ ዓመተ ስፖርት ዝያዳ ሸውተታት ሊግ ዘመዝገባ ሊቨርፑልን ማንቸስተር ሲቲን ጥራይ እየን። ይኹን እምበር ሓደ ካብቲ ቀንዲ ቅልጡፍ ምዕባለ ሌቨርኩሰን ኣብ ምክልኻል ዘርኣዮ ንምእማኑ ዘፀግም ምምሕያሽ እዩ። ኣሎንሶ ካብ ቅድሚኡ ዝነበረ ጀራርድ ሴዋን ዝተባላሸወ ድሕሪት መስመር ፈዊሱ ኣብ ሓደ ፀወታ ብማእኸላይ ገንጋን 2 ሸውተታት ዝምዝገቦ ዝነበረ እዩ። ይኹን እምበር ናብ ምክልኻል 3 ተፃወቲ ምቕያሩ ማስተር ምዃኑ ኣመስኪሩ ንሞያ ናይቲ ሕጂ ናብ ሃገራዊት ጋንታ ጀርመን ተመሊሱ ዘሎ ጆናታን ታህ ዳግማይ ህያው ብምግባር ንኤድሞንድ ታፕሶባ፣ ኦዲሎን ኮሲኖን ፒየር ሂንካፒን ናብ ሙሉእ ሓድሽ ደረጃ ማዕቢልዎም። በዚ ውፅኢት ድማ ሌቨርኩሰን ሕጂ ኣብ ጀርመን እታ ዝበለፀት ጋንታ ኮይና ኣላ። ኣብዚ ዓመተ ስፖርት ክሳብ ሕጂ 22 ሸውተታት ጥራይ ተመዝጊብዋ ኣሎ። እዚ ድማ ካብ ካልኣይ ደረጃ ዝሓዘት ባየርን ሙኒክ ብ17 ሸውተታት ትሕት ኣላ። ታህ ድማ እቲ ለውጢ ኩሉ ናብ ኣሎንሶ ከም ዝወረደ ይዛረብ። እዚ ኣሰልጣኒ ኩሉ ግዜ ምሳና ተኸላኸልቲ ኣብዚ ይሰርሕ ኣሎ ክብል እዚ ማእኸል ተኸላኻላይ ንዳይ እዛይ ተዛሪቡ ኣብ ጎኑ ደው ኢሉ ስቕ ኢሉ ዝዕዘብ ሰብ ኣይኮነን። ሓደ ተፃዋታይ ክሳብ ክንደይ ገሊሑ ይርአ ብዘየገድስ ከምኡ ክገብሩ ዝኽእሉ ኣሰልጠንቲ ብዙሓት ኣይኮኑን። ምክንያቱ ኩዕሶ ክፃወቱ ስለ ዘይክእሉ ጥራይ ከምቲ ንሱ ዝገብሮ። ዋና ኣካየዲ ስራሕ ክለብ ፈርናንዶ ካሮ ኣሎንሶ ዝጥቀመሉ ዝነበረ ስሉጥ ትንተናውን ርእሰ ተኣማንነትን ብሓቂ ኣብ ተፃወቲ ዝድመፀሉ ኣገባብ እውን ኣመጊሱ ኣሎ። ክዛረብ ካብ ምስማዕ ግን ንዓወት ዋንጫ ሌቨርኩሰን ካብ መምርሒታት ምክትታል ንላዕሊ ካልእ ከም ዘለዎ ርዱእ እዩ። ከምቲ ኣሎንሶ ባዕሉ ዝበሎ እቲ ኣሰልጣኒ ሓሳብ ኣለዎ፣ ተፃወቲ ድማ ከኣምንዎ ኣለዎም። ነዚ እዩ ድማ ርክብ ደቂ ሰባት ቅድሚ ስልቲ ዝመፅእ። እቲ ዘገርም ግሪማልዶ ንሱን ደቂ ጋንቱን ኩሉ ግዜ ህውዳኣት ኮይኖም ኩነታት ብዘየገድስ ኣሎንሶ ኣብ ውሽጦም ዘስረፆ ርእሰ ተኣማንነት ምዃኑ ይዛረቡ። ስለዚ ድማ ሌቨርኩሰን ኣብዚ ዓመተ ስፖርት ኣብ ኤውሮጳ ዘይተሳዕረት እንኮ ጋንታ ኮይና ዘላ። ክንዲ ዝበለፀ ጋንታታት በሊፀና ውፅኢት ድማ ዶንግያ ብምምላስ ተኸታታሊ ፀወታታት ክትዕወት ርኢና። ክንፊ ተፃዋታይ ኣድሊ ከይተረፈ ኩሉ ግዜ ከመይ ንሰዓር ዝስምዐና ስምዒት ኣለና ክብል ተኣሚኑ ንኽተኣምኖ ዘፀግም ዝኹርዕ ቶፕ ሙለር ኣብ መጀመርታ ናይ ዝሰሙን ኣብ ኩዕሶ ክንዲ ርእሰ ተኣማንነት ዘለዋ ቆራፅ ቅልጡፍን ብታክቲክ ክንዲ ብሉፅን ጋንታን ካብ ዝረኣኹ ነዊሕ ኮይኑ ኣሎ። ትማሊ ሰንበት ልክዕ ከምኡ ጌራ ንባየር ሙኒክ ንመበል 12 ተኸታታሊ ዋንጫ ጀርመን ብምኽልካል እቲ መርገም ተሰቢሩ እቲ ዝፀበቐ ኩዕሶ እናተፃወትካ ድማ ድሕሪ ሕጂ ሌቨርኩሰን ዝበሃል የለን። ሌቨርኩሰን ሕጂ ዝግባእ ዋንጫ ወሲዳ ሻምፒዮን 2023-2024 ቡንደስሊጋ እያ። እዚኣ ድማ ንዘለኣለም ክትነብር እያ። ክቡራት ተኸታተልትና መደብና በዛ ኣሎንሶ ዝብላ ዘረባ ክንውድኢና ኣብ ዝመፅእ ካልእ ትሕዝቶ ሒዘልኩም ክሳብ ዝመፅእ ሰላም። እቶም ተፃወትቲ ዝተፈላለየ ምልዕዓል ክህልዎም እምበር ኣብ ሓደ ኩነታት እንታይ ከም ዝገብሩ ጥራይ ክፈልጡ ኣይደልን እየ ኢሉ። ኣብ ዝተፈላለየ ኩነታት ብክልተ ማእኸላይ ተኸላኸልቲ ወይ 3 ማእኸላይ ተኸላኸልቲ እንተጀሚርካ ፍጹም ዝተፈላለዩ ቻቢ ኣሎንሶ። ክቡራት ተዓዘብትና ናይ ሎሚ ትሕዝቶና ነዚ ይመስል ነይሩ። ብካልእ ትሕዝቶ ክሳብ ዝመፀኩም ሰላም ኩኑ።